أمريكا راديو دمز أمريكا أقلقلوت تقرنيا ب9485 ب13040 ب13765 كيلو هرتز ويكا ب31 25 متر باند كمون بساتلايت زمحلالف مدب قدام سنبت حزي جمر سلام كم يتمسيز خبركم سمعتنا لو قدام 19 سنة كل تشحن 13 عام تمرت ويدما باقوزازر أوروبا 26 سنة كل تشحن 21 يوم أزي مدب قدام سنبت يوم مدب كولين شو ويدما حتون ملسن لومي عيه الونان أبكندو أبزو سومن زتفت أموك أن دفت عمتات كنا أربالكم هنا صراف سايب من اللي يمسحهم كسأنحي سناي مكتار زي راديو دمت أمريكايو نعرف زغزل مدلاونا ويتصبصبنا حنحلف كلنا إيرتراويان 20 سنة معلتي سماعتات بزتفل عليه مدبات زكيرو معلوم أب كتم أسمرا مكان مقابر حربينياتات أب زتخايدة هاقراو زخري مدب بريزيدنت إسياس أفورقي أب حاول سماعتات أخلي العنبابة أمبيرو معلو برهان برهزر زرعلو أبتي بدرجة هاجر سنبس عشمون تنجو أما كان مقابر حربينياتات أسمرا أبستقايدة بناي منبار إمبابا ترايز تحاصر وقع وسنة سرعات بريزيدنت إسياس أفورقي أب حاولت سماعتات أغليل إمبابا أمبيرو أب كلن زواتات إيرتراون تعالت بأزيو قرط وتصادفو أما كان مقابر حربينياتات إمبابا بمنبار بمدبات متكال فلسن سنة باباوي مسنادوتاتن كم تذكرت أقلقلو زينا إيرترا قليس الله سنبت ساعات حادة دحر قطري براديون تلفزيون بقطتا زتمرها أوشتن وزعان زنورو زيغاتات أبززلو وكوينام استساتفو ناي حادة دقيق ناي زخرة سماعتات مدون تغايديو قدام 10 سنة مشت حزبي بمسارتي بهاجراو أو هاد شماغلي وعلى الزوطة ممرحي قطعتات مكلاخلي لبدا كوفيد 19 أبيتو شمعان طواف بمولع سماعتات كم ذكره تغليص الله قدام 19 نغو أبسمرا أب دبر سهل بيت كريستيان قدس ميكائيل صلوته فتحات أب مسجد الخلافي الرشيدن درسن دعان كم استخايدون تغليص الله أب ساعتات نغو استخايده سنه سرعت صلوته فتحات بصوا قدوس ابونا كيرلس حمشاي باتريارك أرثوذكس توحدو بيت كريستيان إرترا زركبوم مرحته هيمانوت أبالات قدوس سينودوس ጳጳሳትን ሊቃነ ጳጳሳትን ኮምኡን ሊቃውንትን ካሮትን ጸሎቶም ከም ዘብጽሑ ዝገለጸ እቲ ሐበሬታ ብፁዕ ቅዱስ አቡነ ቄርሎስ ትርጉም መስዋዕትን በመስዋዕት ዝተረጋገጸትን ዝተዋሐሰትን ናጽነት ኤርትራ ረዚን ምዃኑ በመጥቃስ ህዝቢ በብዓቅሙ ንስድራ ሰማዕታት ዝገብሮ ምሕብሓብ እንደገፈን ክቅጽሎ ሓድነቱ አትሪሩ ድማ بفقرن حاليتن هاجرو كحلون كلمعن كمستلابو እቲ ሐበሬታ ወሲኹ ገሊጹ الله أبت إلت أب ساعات دحر أثري أم مسجد الخلافي الرشيدن أبستخايدة درسي بأكايد سرح مفتي إرترا شخص سالم إبراهيم المختاري استمرها صلاة دعان كم تخايدة زجلسة أتزينا من باي سدرا سماعتات نمنجس ترايك قدف سلزي قبا كل زيجا بجنزب بعينة يهم بمورال كحجز كم زقبا شخص سالم إبراهيم كم زت حساسه جليس الله مرجع مفتي إرترا أبقربا جزينا مقبار مدلوات يصافف كم زلو شخص سالم إبراهيم كم زقلسو أقلقلو زينا إرترا أبسيب الله برهانة برها ندمس أمريكا كابسمرا مسجنا كبرهانة ناب مرجع إثيوبيا زملكتو زينا تاتنا كنحلفينا أب مبزحتو كبابتات إثيوبيا لعل حد عامت بمقنيات لبدا كورونا فيروس تناوي حزت عن حمر جال سوني تخايد له ريبورترات نازل أهلنا تعزبتن كعلى محتتاتن صارف سايز أميقا خطأ أربعة أما بزحتهم كبابتات إثيوبيا بمخنيات لبدا كورونا فيروس تناوي حدث عن حمرة مسوني تخايدو كابتهم حموش 478 كللات مرزات خفيتهم أب كلل تقراي كايد بزلو خيناتن من مزوالات حزبن مخنيات أب كللات صومالي عفارن نزلو توسنا زي مرقات كمون أب كبابتات معراب أوروميان بين شانقل قومزن نزلو عليتاو قونس مخنيات مرزات خايد اللومن
ኣብዞም ከባቢታት ስጋብ መስከረም መረጻ ክካየድ ተታሒዙሎም ቀዳማይ ሚኒስትር ኢትዮጵያ ነዚ መረጻን ፈለማ እዋን ዝተኻየደ ነጻን ፍትሓውን መረጻ ክብሉ ይገልጽዎ ካብ ጣብያታት መረጻ ከተማ አዲስ አበባ ኣብ ሓዲኦም ዝመረጻ ፕሬዝዳንት ኢትዮጵያ ሳህለወርቅ ዘውዴ በበኩሌ ለመጀመሪያ ጊዜ ነው ድምጽ ስሰጥ ብዙ ጊዜ ውጭ ስለኖርኩኝ ይሄ እድል አልገጠመኝም ስለዚህ ይሄንን በማድረግ ደስ ብሎኛል ፓርላማን ስከፍት ባለፈው ጊዜ ባደረኩ ክመርጽ ፈለማየ እዩ ብዙሕ ጊዜ ኣብ ደገ ስለዝነበርኩ መሪጽ አይፈልጥን ከምቲ ኣብ ፓርላማ ዝተዛረብክዎ ኣብ ኢትዮጵያ እንገብሮ መረጻ እናተመሓየሸ ክኸይድ ከም ዝግብኦ ተዛሪበ ነይረ እዚ ድማ ከምኡ ክኸውን ተስፋ ገብር ህዝቢ ብበዝሕ ወፂኡ ክመርጽ ሪአዩ ተሓጒሰ መሰል ክጥቀም ውሳኑ ኣዝዩ ዘደንቕ እዩ መረጻ ዓብይ ጉዳይ ኣብ ዲሞክራሲ ይኹን እምበር ሓደ ክፋል እምበር መረጻ ማለት ናይ ኩሉ ነገር ወሳኒ ይኮነን ስለዚ ድሕሪ መረጻ ንዘሎ ኩነታት ተሰማሚዕና ሓቢርና ክንሰርሕ ይግባእ መረጻ ካብ ናይ ተሃገር ትርጉም ወጻእ ክኸውን የብሉን እንኽእሉ ኢና ንገብር ኢለን አቦ መንበር ፓርቲ ኢዜማ ፕሮፌሰር ብርሃኑ ነጋ ኣብዛ ሃገር እቲ ፈላማይን ብትኽክል ዝተኻየደን መረጻ እዚ ኢሎም ውጽኢቱ እንታይ ከም ዝኸውን ክትጽበይና ክብሉን ሪፖርተራት ገሊጾምሎም ካሁን ምንም ይሄ ነው የሚባል በጸጥታ በኩል ምንም ችግር አልሰማንም አንዳንድ የምርጫ ጣቢያዎች አካባቢ ችግሮች እንዳሉ ትንሽ እዚ ዝበሃል ብመዳይ ጸጥታ ሰማዕና የጸገም የለን ኣብ ሓደ ጣብያታት መረጻ ምስ ቀረብን ኣሰራርሓን ተታሒዙ ጸገም መንባሩ ሰሚዕና ኮነ ተባሂሉ ዝተፈጥረ ጸገም ኣይኮነን ኣብ መወዳእታት ህዝቢ ብሰላማዊ መገዲ መሪጹሎ እቶም ዝሓለፉ 5 ዝተኻየዱ መረጻታት ብሓቂ ትርጉም ዘለዎም መረጻ ይነበሩን እዚ እዩ እቲ ብትኽክል ዝተኻየደ መረጻ ናይ መወዳእታ መደምደምታ ንምሃብ ምናልባት ምሸት ይሓይሽ እዮም ዝበሉ ብድሕሪ እቲ መረጻ ንዝህሉ ውጽኢት ፓርቲኤን ብጸጋ ከም ዝቕበል ምክትል ከንቲባ አዲስ አበባ አዳነች አበቤ ተዛሪበን እኛ በዚህ ሂደት ከመጀመሪያው ሀገርን አስቀድመን ነው እየድን ያለን ንሕና ኣብዚ ኸይዲ መጀመርታ ሃገር ቀዲምና ኢና ንሰርሕ ዘለና ኣብዚ መረጻ ኢትዮጵያ እያ ትስዕር ብዙሓት ጸገማት እናሃለው ብሰላማውን ዴሞክራሲያውን መረጻ ከተካይድ ምኽኣላ ኢትዮጵያ ምስዓራ የርኢ ንሕና ድማ እቲ ውጽኢት ዝኾነ ይኹን ብጸጋ ክንቅበሉ ኢና እን ዝበላ አቦ መንበር ተዓዛባይ መረጻ ልኡኽ አፍሪካ ሕብረትን ፕሬዝዳንት ናይጄሪያ ነበርን ኦሊሴንጎ ኦባሳንጆ መረጻ ኢትዮጵያ 2021 ክንደት ዝድለ ኣማልኡ ኢሎም ንሶም ኣብ ሓደ ጣብያ መረጻ ተረኺቦም ንጋዜጠኛታት ኣብ ዝሃብዎ መግለጺ ተሳተፍቲ ኣብ ምዕዳም ካብቶም ቀደም ኢሎም ዝተኻየዱ መረጻታት እዚ ዝሐሸ ምዃኑ ተዛሪቦም A lot better than elections in the past in terms of opening more space for participation or electoral participation. أكلهم نتمرز استجبروا قدم مدلوات نزت تحويسو زتختاتل كوم كلهم كابتم زحلف مرزات استفلينيرو بفلاي بايتا تساتفت مرزا أم مصفح بستوسنا ملكعو أبقربات ساعة محلا ولا قا حزرتات تنبرو بحافشاقن زحشانيرو أبدي ساباوت إلى خرق فتينا نيرا سبات بنقو وزيمكم مرتو تسليفهم تعذبنا عدا منبر بورد مرزا إثيوبيا برتقال ميدقسا بزعبا كيدي قوزارا دمز عمل كيتان ريبورترات بزهابو مقلتي كم زيلان በጣም በሚያስደስት ሁኔታ አንድም የጸጥታ ችግር አልገጠመንም ማለት እችላለሁኝ ኃላፊነት የጎደላቸው በትላንትናው ዕለት ሁሉ መረጃ የተሰጣቸው ኢንስትራክሽን የተሰጣቸው በሐፈሻ በተዝድለ ሰላምን መረጋጋትን እቲ መረጻት ኻይድዩ አበዲስ አበባ ኃላፊነት ብዝጎደሎም ሰባት በሰዓቶም አብ መረጻና አውጣታት ክርከቡ በዘይ ምኻሎም ምድንጓያት ክፍጠር ክኢልዩ ይኹን እምበር ብዝገበርናዮ ምትዕራይ ስነ ስርዓት መረጻ ክቅጽል ክኢልዩ ኣብ ክልላት አምሓራን ደቡብን ዝተፈጥሩ ምስንኻላት ብፍላይ ኣብ ልዕሊ ተወከልቲ ተቋምቲ ፓርቲታትን ዝተፈጥሩ ጸገማት ብዙሓት ጥርዓናት በጽሖምና እዮም እዚ ድማ ዘይሕጋው ምዃኑ ተገንዚብና ንኽእረም ነተሓሳስብ ምኽንያቱ ድሕረት ቆጸራ ድምጺ ኣብ ውጽኢት ጸገም ዝፈጥር ብምዃኑ ኣደም መንበር ቦርድ መረጻ ኢትዮጵያ ብርቱካን ሚደቅሳ ብሓፈሻ ኣብ ኩሉ ከባቢ ንዘጋጠመ ሕጽረት ቀረብ የቕሬታ ሓቲተንን نمسجنك سارة حجونا بقداي مرجعينا خنقصل بقداي مرجع إثيوبيا تأميتو VOA رئيتو نبرت ختمة مقالة حكيتلو ملقيتها صباح يتقبل وميقصل وكتما مقالة ريتون مركب نبزحات سبع زحات كوينة ما بزحتيهم فقادنيا كم زي خونون دليتون كم زي بلهم قليت أميم ريتو زهابني أي تفورك نجاش زتها بحالو جنام أبزح زوان أب تجري بزعبة مرتع زوج علو أي كونا نيلم نحنا ندلي أبزح زوان دمت إيت زين سمعلم نفاس سلام زنفس لكونتات كفت أرلنا أيوب مبال تزاريبهم بزعبة زمرس أبزح ديتيلس توقع له الجزء خونن أنا أتلقجري بتعمي أولي ترجعنا له جزء أو خبير جزء أو وتري أو شجر أو شنكت أو كينات أو لنا بس
ስለመረጻ እዚህ ከወገ በጣም ከቢድ ግን ማሕበሬታ ግን ሚዲያታት ይሰምዕ ሓደ ሓበሬታት አምለለው ባዕሉ መረጻ ምዕሩይ ሃምለ ይኾነ ለተፈላለዩ ጸገማት አምለለው ኣብ ሰለስተ ክልላት ለይካየድ መረጻ ግን ኢትዮጵያ መረጻ ይልሃል ሰለስተ ክልላት አካል ኢትዮጵያውያን ግን አይመርጻይ ካሊ ሪቶ ዝሃቡኒ ሓላፊ ርክብ ህዝቢ ውድብ ዓረና ንሉዓላውነትን ዲሞክራሲን ኣይተ ዓምዶም ገብረስላሰ ፈለማውን ኣብ ኢትዮጵያ ትመረጻ ክናዋሕ ናይ ሓድነት መንግስቲ እውን ክምስረት ኣለዎ ኢሉ ውድቦም ይኣምን ከም ዝነበረን ኣብዚ ሕዚ እዋን ብዘሎ ገዛእ ውድብ ዘተጣየሸ መንግስቲ ነቲ መረጻ ከሰናድእ ኣይክእልን ዝብል ቅዋም ሒዝና ነርና ኢሎም እፎይኮ ኣባላት ኣብ ቤት ማእሰርቲ እናሃለው ዝካየድ ዘሎ መረጻ እዩ እዚ ድማ እዚ በይኑ ሙሳብ ካተሪና ጎዶሬ ገብሮ ትመረጻ ስለዚ ኣብ ኦሮሚያ ብዘይት ወዳዳሪ ፓርቲ እዩ ብልጽግና ዝወዳደር ዘሎ ኣፍቶም ካልኦት ካትውን መድረኽ ክሳተፈሎም ዝግብኦም ዝነበሩ ከይተሳተፈ ተሪፉሎም ስለዚ ትመረጻ ብገንኡ ተቀባልነት ዘይብሉ ኣሳተፋይ ዘይኮነ ኩነታት ብዙሓት መንግስትነት ቦታ ክሕዙ ዝኽእሉ ፓርቲታት ዘይተሳተፍሉ ኣብ ክልል ትግራይ ዘሎ ኩናት ብናቶ መገላለጻ ወረራን ዓለይት ናይ ምንጻት ከይድን እናሃለወ ኣብቲ መረጻ ምስታፍ ነቲ ወራር ምድጋፍ ኢልና ኢና ንኣምን ክብልዮም ኣይተ ዓምዶም ገብረስላሴ ዝሓበሩ ንሕና እውን ኣብቱ ኣብ ኣዲስ ኣበባ ንሳተፍ ነርና ኢና ኣብ ናይ ሓደ ናይ ትግራይ ፓርቲ ይኹን እምበር እቲ ህሉ ኣብ ትግራይ ዘሎ ዘርኢ ምጥፋእ ገበን ዓበይቲ ምድፋራት ዓበይቲ ወንጀላት ዝፍጸመሉ ክልል ኮነ ኢልካ ብጥሜት ሰሪሕካ ህዝቢ ክሞት ዝገብር ኩነታት ህዝቢ ትግራይ ሕማቅ ኩነታት ኣብ እናሃለወሉ ምውድዳር ነቲ ግፍዒ ኣፍጽም ሃብ ስለ ዝኾነ ዓረና እውን ነዚ ክሳተፍ ነጽግዎ እዩ ስለዚ ከም ትግራዋይ ሕማቅ ግዜ እዩ ከም ዝፍለጥ ዝሓለፈ ወርሒ ሓምለ ዘካይዳ እዚ ትክክለ ይኾነን መረጻ ምክያድ ድሕሪቱ ግዜ ገደብ ምክያድ ማለት ሕገ መንግስቲ ዝጥሓሰ እዩ ኢልና መግለጺ ኣውፂና ነርና ኢና ስለዚ ኮን ዝግብኦ ናይ ስግግር መንግስቲ ወይ ድማ ናይ ሓድነት መንግስቲ ፈጢርካ እዩ ላውዙ ብናይ ሓባር ኣካላት እዩ መረጻ ክካየድ ነይርዎ ኣብቲ መረጻ ዝተሳተፉ ውድባት እውን ዓለም ይዛረበሉ ዘሎ ብዛዕባ ቅልውላው ትግራይ ኣብ ናይ መረጻ ክትዕኹን ኣብ ካልእ ግዜ ክኹንንዎን ክዛረብሉን ኣይረአናን እዚ ድማ ዝሕዝን ጉዳይ እዩ ክብልዮም ዘሓበሩ ንድምፂ ኣሜሪካ ሙልጌታ ጽብሃ መቐለ እስግነካ ሙሉጌታ ዝቕጽል ጻጻብና ከዓ ሻድሻይ ሃገራዊ ምርጫ ኢትዮጵያ ብዘይካቶም ዘጋጠምዎ ዝተወሰኑ ጸገማት ሰላማውን ተኣማንን ነይሩ ክብል ጉጅለ ተዓዛቢ ሕብረት ኣፍሪካ ሓቢሩ እቲ ጉጅለ ሎሚ ኣብ ዘውፅኦ ቅድመ መግለጺ ብውጽኢት ንዘይሰማምዑ ኣካላት ብሕጋዊ መንገዲ ክፈትሑ ሓቲቱሎም መራሕቲ ጉጅለ ተዓዘብቲ ፕሬዚደንት ናይጄርያ ነበር ኦሉሴጉን ኦባሳንጆ ከም ዝበልዎ ኮንግረስ ፌደራሊስት ኦሮሚያ ኣብቲ ንሕንሕ ብዘይ ምስታፎም መብዛሕትኦም ወንበራት ክልል ኦሮሚያ ብዘይ ተነሓናሕ ድምፂ ከም ዝተዋሃበ ተዛሪቦም መንግስቲ ኢትዮጵያ ነቲ ኣብቲ ሃገር ኣጓኒፉ ዝርከብ ምክፍፋላት ንምእላይ ብቁልጡፍ ዘተኸካይደን ሃገራዊ ዕርቂ ከምፅን እውን ወሲኾም ሓቲቶም ኬነዲ ኣባተን ዝለኣኾ ጸብጻብ ሳራፍሳየ ከተቕርቦያ ሰነ 14 ዝተኻይደ ሃገራዊ መረጻ ኢትዮጵያ ካብ ዝተዓዘብዎ ዓለም ለኸ ትካላት ሓደ ዝኾነ ጉጅለ ተዓዘብቲ ሕብረት ኣፍሪካ ናይቲ ትዕዘብቲ ቅድመ መግለጺ ኢሎም ዕላው ገይሩ 8 ናይ ነዊሕ 57 ድማ ናይ ሓጺር እዋን ብድምር 65 ተዓዘብቲ ዝሓቆፈ ጉጅለ ተዓዘብቲ እቲ ሕብረት ኣባላቱ ኣብ 5 ክልላትን 2 ከተማ ምሕዳራትን ኣዋፊሩ ነቲ መረጻ ከም ዝተዓዘበው መራሕቲ ጉጅለ ፕሬዚዳንት ናይጄርያ ነበር ኦሉሴጉን ኦባሳንጆ ሓቢሮም እቲ ጉጅለ ተዓዛቢ ኣብታ ከተማ ዝርከብ 22 ጣብያታት መረጻ ክኽፈታ ከለዋ ዝተዓዘበ ኮይኑ ካብዚአን እተን 13 ብሰዓትን ዘይምኽፋተን እዩ ሓቢሩ ኣባላት እቲ ጉጅለ ኣብ 249 ጣብያታት መረጻ ተረኺቦም ከይዲ እቲ መረጻ ምዕዛቦምን ብሰላም ምዝዛሙን ጠቒሶም The mission observed voting in 249 polling stations, the inadequacy of materials which halted voting in some polling stations in Gambela. እቲ ጉጅለ ኣብ 249 ጣብያታት መረጻ ስነ ስርዓት ኣወሃባ ድምፂ ተዓዚቡ ካብዚኦም 76.3% ዝኾኑ ኣብ ከተማ ክኾኑ ከለው 23.7% ድማ ኣብ ገጠር ዝርከቡ እዮም ስነ ስርዓት ኣወሃባ ድምፂ ሰላማዊ ነይሩ 79.9% ኣብ ዝኾኑ ጣብያታት መረጻ ሙሉእ መዓልቲ ሰልፊ ምንባሩ ሓበሬታ በፂሕና እዩ ኣብ ክልል ጋምቤላ ዝነበሩ ኣባላትና ሕጽረት መውሃቢ ድምፂ ወረቐት ምንባሩን
እዚ ድማ ነቲ ኸይዲ መረፃ ኣተኣጓጊልዎም ምዃኑን ካብ ዝወፃእ ግን ዓቕሚ ኣፈጸምቲ ጣብያታት መረፃ ጽቡቕ ምንባሩ ሓቢሮምልና እዮም ዝበሉ መብዛሕትኦም ጣብያታት መረፃ ዝተማልኡ 5 ኣፈጸምቲ መረፃ ከም ዝነበርዎምን ካብዚኦም እተን 2 ደቂ ኣንስትዮ ምንባረንን ዓለም ለኸ ተዓዘብትን ውሽጢ ሃገርን ኣብቶም መረፃ ጣብያታት ብዘይ ከልካሊና ኩሉ ክበጽሑ ከም ዝኽኣሉን ብዘይ ገለ ኢድኣታውነት ሓላፍነቶም ከም ዝተዋጽኡን ሓቢሮም ቦርድ መረፃ ኢትዮጵያ ብዓቕሚ ዝማዕበለን ንባዕሉ ካብቲ ኩነታት ዝነጸለን ምዃኑ ዝነኣድጎን ምንባሩ ጉጅለት ሕብረት ገሊጽ እዩ ይኹን እምበር መብዛሕትኦም ኣባላቱ ውሕዲ ልምዲ ስለን ዝነበሮም ነቶም ዘጋጠሙ ሕጽረት ናውቲ መረፃን ክፍተት ኣሰራርሓን እጃም ከም ዘበርከተ ሓቢሩ እዩ ለበዳ ኮቪድ-19 ኣብ ክልል ትግራይ ዝካየድ ዘሎ ውግእ ኣብ መንጎ ክልላት ዘሎ ምስሓባት ከባቢ ምስ ሱዳን ዘሎ ደብ ዝመበገሲ ይጎንፅን ጉዳይ ዓብይ ግድብ ህዳሰን ድማ በቐንዱ ዝበሉ ፖለቲካውን ጸጥታውን ጸገማት ውሽጢ ኮይና ኢትዮጵያ እዚ መረፃ ተካይድ ምህላዋ እቲ ጉጅለት ዓዘብቲ ዝተረድኦ ኮይኑ ይኹን እምበር መዞም ኩሎም ፈተናታት ካብ ዝተወሰኑ ጸገማት ወጻኢ ሰላማውን ተኣማንን መንባሩ እቲ ሃገር ንምዕባለ ዴሞክራሲ ዘርኣያ ተወሳንነት ንህዝብን መንግስትን ኢትዮጵያ ዘመስግኖም እዩ ኢሎም ወላ 46 ተናሕናሕቲ ፓርቲታት ፖለቲካ ኣብቲ መረፃን ተሳተፉ ኮንግረስ ፌደራሊስት ኦሮሚያ ግና ካብቲ ንሕንሕ ምውፅኡ ኣብ ክልል ኦሮሚያ ብዙሓት መንበራት ብዘይ መናሓንሕቲ መራሕቲ ጉጅለት ዓዛቢ ኦሉሴጉን ኦባሳንጆ ተዛሪቦም The mission notes the concern raised by stakeholders on the withdrawal of Oromo Federalist Congress, OFC, from 2021 general election. ሰብጽ ጽሒት ኮንግረስ ፌደራሊስት ኦሮሚያ ኦፌኮ ካብቲ መረፃ ወፃእ ምዃኑ ከም ዘተሓሳሰቦም እቲ ጉጅለ ተረዲኡ እዚ ድማ ኣብ ክልል ኦሮሚያ መብዛሕትኦም መንበራት ብዘይተናሓናሒ ክተርፉ ክኢሎም እዮም ንርእሶም ካብቲ መረፃ ዘትረፍሉ ምኽንያት ኣብ ልዕሊ ኣባላቶም ምፍራሓትን ምንግልታዓትን ይበጽሓሎ ዝብል እዩ ኦፌኮ ድማ ካብቶም ቀንዲ ተቃወምቲ ፓርቲታት ፖለቲካ እቲ ሓደ መንባሩ ዝፍለጥ እዩ እዮም ዝበሉ ውጽኢት እቲ መረፃ ዘይቕበሉ ኣካላት እንተሃልዮም ሕጋዊ መገዲ ተኸቲሎም እቲ ጸገም ክፈትሕዎ እውን ሓቲቶም እዮም ኦባሳንጆ The mission calls on all stakeholders to remain calm in the remaining electoral phase. The mission urges any stakeholder that is dissatisfied with the electoral outcome. ጉጅለት ዓዛብ ሕብረት ኣፍሪካ ኩሎም ሰብጽ ጽሒት እቲ ዝተረፈ ኸይዲ መረፃ ሃዲኦም ክጽበዩ ይጽውዕ በቲ ውጽኢት ሕጉሳት ዘይኮኑ ሰብጽ ጽሒት በቲ ዘሎ ሕጋውን ትካላውን ኣሰራርሓታት ስዒቦም ነቲ ጸገም ክፈትሑ ድማ የተሓሳስብ እዮም ዝበሉ እቲ ጉጅለ ነቲ ኣብ ኢትዮጵያ ዝረአ ዘሎ ምክፍፋላት ንምእላይ መንግስቲ ብቕልጡፍ ንኹሉ ዝሓወሰ ዘተኸካይድ ሃገራዊ ዕርቂ ክገብርን ንመንግስቲ ኢትዮጵያ ምዒዱ ማሕበረሰብ ዓለምን ሕብረት ኣፍሪካን እውን እዚ ክኸውን ሓገዝ ክገብሩ ጸዊዑ ኣብ ልዕሊ ህዝበን መግሃስት መሰላት ዝፍጽማ ሃገራት ኣብ ዘን ዝቕጽላ 3 ሰሙናት ኣብ ዓይኒ ቤት ምክሪ ሰብኣዊ መሰላት ሕብራት መንግስታት ከኣትዋኤን ብዘይካዚ ካልኦት ዛዕባታትን ናይ ሃገራት ሪፖርትን ከምኡን ለበዳ ኮቪድ-19 ኣብቲ ካብ ሰኞ ጀሚሩ ዝሳለጥ ዋዕላ ቤት ምክሪ ሰብኣዊ መሰላት ሕብራት ሃገራት መዘራረቢ ከም ዝኸውን ሊዛ ሽሌን ካብ ጄኔቫ ሓቢራትናላ በትረ ስልጣን ከቕርቦ እዩ ላዕለወይቲ ኮሚሽነር ጉዳይ ሰብኣዊ መሰላት ሕቡራት ሃገራት ሚሸል ባችለት ድሕሪ ባህቲ ለካቲት ኣብ ማይንማር ዝተፈጸመ ዕልዋ መንግስቲ ዘጋጠመ ቅልውላው ሰብኣዊ መሰላት መግለጺ ከቕርባ እየን ንሰን ብዛዕባ ወታደራዊ መራሕቲ ኣብ ልዕሊ ሰላማዊ ህዝቢ ዝፈጸምዎ ዓፈና ዝግብኦ ኩነኔ ክረክብ ከምኡውን ክስዕብ ንዝኽእል ውግእ ሕድሕድ ትኹረት ክገብራ እየን ዝብል ትፅቢት ኣሎ ብዘይካዚ ቤት ምክሪ ሰብኣዊ መሰላት ሕቡራት ሃገራት ኣብ ኤርትራ ኢራን ኒካራጓ ደቡብ ሱዳን ሶርያን ዘሎ ኩነተ ሰብኣዊ መሰላት መብርሂ ክረክብ እዩ ካብዚ ፍልይ ብዝበለ ኣጀንዳ ተዓዘብቲ ብዛዕባ ኣብ ትግራይ ዝተፈጸመ ኣብ ዓለምና ኣዝዩ ከቢድ መጋህስቲ መሰላት ክዘራረብሉ እዮም ዳይሬክተር ሂውማን ራይት ዋች ኬነዝ ሮዝ ቅጽበታዊ ቅምየት ኣልማማ ቀትለት ጾታዊ ምግሳስን ካልኦት ግፍዕታትን ትኹረት እቲ ቤት ምክሪ ዝሓቱ መጋህስቲ መሰላት እዮም ኢሎም ይዛረቡ ንሶም ወሲኾም ቤት ምክሪ ሰብኣዊ መሰላት ሕቡራት ሃገራት ነቶም ግፍዕታትን መጋህስታትን ዘውግዝ ውሳነ ንክሕልፍ ጻውዒት ኣቕሪቦም እዮም ኬነዝ ሮዝ A resolution should clearly name the governments. So, we know that እቲ ውሳነ ሽም መንግስቲ ክጥቀስ ኣለዎ ሰራዊት ኢትዮጵያ ቀንዲ ሃንደስቲ እቶም ገበናት ሰራዊት ኤርትራ ተሓባርቶም ከም ዝኾኑ ፈሊጥና ኣለና ወታደራት ኤርትራ ንትግራይ ከም ዘይወረሩ ንጹር ክኸውን ኣለዎ ብመንግስቲ ኢትዮጵያ እዮም ተዓዲሞም
ኣብ ትግራይ ዝሓለፈ ሕዳር ውግእ ዝተወልዐ ሰራዊት ሕወሓት ንወታደራዊ ማዓስከር ኣብ ትግራይ ድሕሪ ምጥቃዖምን ፌደራል ሰራዊት ወታደራዊ ግብሪ መልሲ ድሕሪ ምሃቡን እዩ። ላዕለወይቲ ኮሚሽነር ባችለት ፖሊስ ኣብ ልዕሊ ኣፍሪቃ ዝመበቅሎም ዝፍጸም ጥቃትን ስርዓታዊ ዘርኣውነትን ዝምልከት ሪፖርት እውን ከቕርባ እየን። ኣብ ዩናይትድ ስቴትስ ጸልም ኣሜሪካዊ ጆርጅ ፍሎይድ ኣብ ኢድ ፖሊስ ድሕሪ ምቕታሉ በቲ ቤት ምኽሪ 1 ዓመት ዘቑፀረ ምርመራ ይካየድ ኣሎ። ሚስተር ሮዝ ከምዚ ይብሉ Our concern is really that the Human Rights Council creates some kind of mechanism. ሻቆሎትና እዚ ቤት ምኽሪ እዚ ገለ ዓይነት ኣገባብ ክፈጥርን እቲ መስርሕ ክቕጽሉሉን ዝብል እዩ። እዚ ሓደ ግዜ ጥራሕ ዝቐርብ ሪፖርት ኣይኮነን። ኣብ ክንድኡ ንስርዓታዊ ኩነታቱን ስሩቱ ጸገምን ዝድህስስ ክኸውን እዩ እቲ ዝድለ ዘሎ። ከምኡ ክብል ከለኹ ግን ነቲ ኣብ ዩናይትድ ስቴትስ ዝተዘርግሐ ኣገባብ ይንዕቆ ኣለኹ ማለት ኣይኮንኩን። ዩናይትድ ስቴትስ ወሳኒ ትኹረት ትረኽበሉ ኩነታት ክፍጠር ኣለዎ። ዝሓለፈ ዋዕላ ቤት ምኽሪ ሰብኣዊ መሰላት ሕቡራት ሃገራት ፍሉይ ቆላሕታ ዝገበረሉ ምግጣም ጸረ ኮቪድ-19 ዝብል ነይሩ። ሚሸል ባችለት ሃገራት ነቲ ለበዳ ዝሃባሉ ግብረ መልሲ ዝምልከት ሪፖርት ከቕርባ እየን። ከምኡ ኮይኑ እውን ለበዳ ኮቪድ-19 ሓደ ካብቶም ናይ ሎም ዘበን ኣጀንዳታት ከም ዝኾን ሪፖርት ሊዛ ሽላይን ካብ ጀነቭ ይሕብር። እዚ ካብ ሬድዮ ድምፂ ኣሜሪካ ዝፍነው ዘሎ መደብ ቀዳመ ሰንበት እዩ። ናብ ዘለዉ ካልኦት ጸብጻባትና ክንሓልፍ ኢና። ኣምነስቲ ኢንተርናሽናል ኣብ ደቡባዊ ኣፍሪቃ ዝርከቡ 27 ጉጅለታት ዘይመንግስታዊ ትካላት ናብቲ ከባቢ ተኣታትዩ ዝርከብ ሓድሽ ኮቪድ-19 ንምክልኻል ብቕልጡፍ ሓገዝ ክታበት ክርከብ ጸዊዖም። ዚምባብዌ ሕፅረት ክታበት ኮቪድ ኣጋጢምዋ ኣሎ። ሓድሽ ኮቪድ ኣብ ዝኣተወሉ እዋን እቲ ኮቪድ ብ127 ሚእታዊ ከም ዝወሰኸ እውን ይግለጽ ኣሎ። ኮሎምበስ ማብሆንጋ ካብ ሃራሬን ዝለኣኸ ጸብጻብ ሰራፍሳየ ክተቕርቦ እያ። ኣብቲ ከባቢ ዝርከቡ ዘይመንግስታዊ ትካላት ከም ዝበልዎ መብዛሕትአን ሃገራት ደቡባዊ ኣፍሪቃ በቲ ሓዱሽ ሳልሳይ ብርኪ ኮስሒ ኮቪድ-19 ይጥቃዕ ምህላውንን ነዚ ንምቁፅጻር ድማ ክታበት ከም ዘድልየን ገሊጾም። ወሃቡ ቃል ኣምነስቲ ኢንተርናሽናል ደቡባዊ ኣፍሪቃ ሮበርት ሺቫምቡ ከም ዝበልዎ A number of countries across Southern Africa, including Namibia, South Africa, Zambia, and ብዙሓት ሃገራት ደቡባዊ ኣፍሪቃ ከም ናሚብያ፣ ደቡብ ኣፍሪቃ፣ ዛምቢያ፣ ዚምባብዌን ዝበላ ሃገራት ኣብዚ እዋን ዓብዪ ማዕበል ሞት ከውርድ ኣብ ዝኽእል ኩነታት ይርከባ። ኣብተን ክልላት ኣጋጢሙ ዝርከብ ሕፅረት ክታበት ምስ ድኽነትን ኣፈላላያት መነባብሮን ተወሲኹ ንብዙሓት ሰባት ክህልዎ ዝኽእል ትርጉም ኮፍ ኢልካ መዓልቲ ሞትካ ምጽባይ ጥራሕ እዩ እዮም ዝበሉ። ንሶም ወሲኾም ልምዓት ማሕበረሰብ ደቡባዊ ኣፍሪካን ወይ ድማ ሳዳት ማሕበረሰብ ዓለምን መጠን ዓቕሚ ክታበት ብበዝሒ ክርከብን ህይወት ሰባት ንምድሓንን ሓቢሮም ክሰርሑ ይግባእ ኢሎም። ኣብ ኣፍሪካ ሓላፊት ውድብ ጥዕና ዓለም ዶክተር ማትሺሶ ሞኤቲ ከም ዝበለኦ ኩነታት ጥዕናን ዝተመሓየሸ ሃገራት ክታበት ንኣፍሪካ ክሕግዛ ጸዊዐን። ምክንያቱ ሃብታማት ሃገራት 60 ሚእታዊ ህዝበን ክታበት ኮቪድ ክረክብ ከሎ ኣብ ኣፍሪካ ግን ከባቢ 1 ሚእታዊ ጥራሕ ምዃኑ እየን ዝሓበራ። African people have been vaccinated with the first. ኣብ ኣፍሪካ መብዛሕትኦም እቲ ናይ መጀመርታ ክታበት ጥራሕ ዝወሰዱ እዮም። እዚ ድማ ብዝበለጸ ንኽሰርሕ ካልኣይ ክታበት ይደሊ። እዚ ተግባራዊ ንምግባር ግን ኣዝዩ ኣጸጋሚ ኮይኑ ይርከብ። ብሓጺሩ ካብ ዝኾነ ይኹን ዝርከቡ ሓገዛት ንንእድ እቲ ዘድሊ መጠን ኣዝዩ ብዙሕን ግዘ ዘይህብን ብምዃኑ ቀልጢፉ ክበጽሕ ንምሕፀን እየን ዝበላ። ዚምባብዌ ሓንቲ ካብተን ሕፅረት ክታበት ዝገጠመንን ኮቪድ-19 ብናህርን ዓብዪ ዝጋፍሕለን ዘሎን ሃገራት እያ። ዚምባብዌ ካብተን ሕፅረት ክታበት ዝገጠመንን ኮቪድ-19 ብናህርን ዓብዪ ዝጋፍሕለን ዘሎን ከባብታት ሓንቲ እያ። ወታደራዊ ጀነራል ዝነበሩ ምክትል ፕሬዚዳንት እቲ ሃገር ኮንስታንቲኖ ቺዌንጋ ዘይርአ ጸላእ ክብሉ ዝጸውዕዎ ለበዳ ኮሮና ቫይረስ ኩሉ ዚምባብያዊ እንተተሓባቢሩ ነቲ ሳልሳይ ዙር ሃገሮም ምስ ኮቪድ-19 እትገጥሞ ኩናት ከም ዝዕወቱ ተዛሪቦም እዮም። ካብ መወዳእታ ዝሒዝናዮ ዘለና ወርሒ ጀሚሩ ስጋብ መጀመርታ ሰሙን ወርሒ ሓምለ ኣብ ዘለዋን 2.5 ሚልዮን ክታበታት ክንጥቀመሎም ዝጸናሕና ሲኖፋርማን ሲኖቫክን ዝተባህሉ 2 ክታበታት ኮቪድ ክንረክብ ኢና። ብምዃኑ ኩሉ ካብ ጫፍ ናብ ጫፍ ዘሎ ህዝብና ክኽተብ ኣለዎ። ብድሕሪዚ ኣብ ኩሉ ከባብታት ዘለዉ ኣዝዮም ዝተሃስዩ ወገናትና ክታበት ክረኽቡ ክግበር እዩ እዮም ዝበሉ። ንሶም ወሲኾም ህዝቦም ቅድሚ ናብ ስራሕቲ ምምላሱ ክታበት ምውሳዱ ዘረጋግጽ ወረቐት ምስክር ክህልዎ ከም ዝግባእን ኩሉ ድማ ነዚ ክትግበር ክትሓባበር ጸዊዖም።
ስጋብ ሕዚ 716,000 ዚምባብዌያውያን ቀዳማይ ክታበት ዝወሰዱ ኮይኖም ብውሕዱ ልዕሊ 450,000 ድማ ካልኣይ ክታበት ረኺቦም እዮም። ዚምባብዌ ኣብዚ እዋን 43,480 ብኮሮና ቫይረስ ተታሕዙ 1,692 ድማ ከም ዝሞቱ ጸብጻብ ዩኒቨርሲቲ ጆን ሃፕኪንስ ይሕብር። መስግነክ ሰራ እዚ ሬድዮ ድምፂ ኣሜሪካ እዩ። ዝቕፅል ጸብጻብና እውን ካብ ኮቪድ ኣይውፃናን እዩ። ለበዳ ቫይረስ ኮሮና ብሕልፊ ኣብ ልዕሊ ሚልዮናት ቆልዑ ሃገራት ተሳሃር ኣፍሪቃ ኣዕናዊ ውፅኢት የስዕብ ከም ዘሎ ፈንዲ ህፃናት ሕቡራት ሃገራት ገሊጹ። ብሰንኪቲ ለበዳ ቆልዑ ዘኽቲሞም ንብዙሓት ማሕበራዊ ጸገማት ዝተቓልዑ ከም ዝገበሮም እውን እቲ ትካል ሓቢሩ ኣሎ። ሊዛ ሽላይንያ ካብ ጄኔቫ ልኢኻትና ኣብርሃም ተስፋልኡ ተርጉምዎ ኣሎ። ምንያ ፈወርቂ ክተቕርቦ እያ። ሃገራት ትሕቲ ሰሃራ ኣፍሪቃ ኣብ ቅልውላው ሳልሳይ እብረ ለብዒ ቫይረስ ኮሮና እየን ዘለዋ። ህፃናት በዚ ሕማም እዚ ብቐጥታ ዝጽለዉ ደኣ ኣይኹን እምበር ግን ወለዶም ይሞትዎም ኣለዉ። ብልምዲ ህፃናት ወለዶም ምስኣኑ ብመጉዚትነት ኣባሓጎኦም ወይ ዓባያቶም ዝናበዩ ደኣ ይኹን እምበር እቲ ለበዳ ነቶም ድሕሪ ወለዲ ከኣሊ ትፅቢት ዝግበረሎም ዓበይቲ ሰባት እውን ግዳያት ይገብር ስለ ዘሎ እቲ ሕሰም ገዲዱ ምህላው ወሃብ ቃል እቲ ትካል ጄምስ ኤልደር የመልክቱ። ከማማሲኡ ድማ ይብሉ እቶም ወሃብ ቃል ብሰንኪ ዝብኩራት እዚ ህፃናት ምስ ካልእ ዘመድ ክጽጉዑ ይግደድ እሞ እቲ ዝቕበል ዘመድ እውን ኣብ ናይ ባዕሉ መዋጥር ስለ ዝህሉ ዝገደደ ቅልውላው ይፍጠር። ህፃናት ኣደዳ መጥቃዕትን ጉልበታዊ ሸቕልን ከም ዝኾኑ ድማ እቶም ወሃብ ቃል ከምዚ ብምባል ይገልጹ። Children reporting on helplines, violence against them and the need for support. Those things come again when children have lost a support mechanism that they previously had. ህፃናት ጠዋሪ ኣብ ዘይብሎም እዋን ኣደዳ መጥቃዕቲ ክኾኑ ርኢና ኢና። ከምዚ ዝኣመሰለ ካልእ ኣጋጣሚ ድማ እቶም ህፃናት ኣላይ ኣካል ምስ ዘይህልዎም እዩ። እቲ ዝኽትምና ካልእ ቁጠባዊ ሕሰም ስለ ዝኸትል ከዓ ዝሐሽ ዕድል ንምንዳይ ክስደዱ ግድን እዩ። እቲ ዝነበረ ዕድላት ግን እንተነይሩ እውን ምስ ለበዳ እውን ተዓፂኡ ይብሉ ኤልደር። ንቤት ትምህርቲ ዘይለኣኹ ህፃናት ንሁሉ መጥቃዕትታትን በደላትን ቁሉዓት እዮም። ወሃብ ቃል ኤልደር ዝጠቐስዎ እውን ብሰንኪ ለብዒ ኮሮና ቫይረስ ኣብያተ ትምህርቲ ተዓፂ ብምንባሩ ነቲ ሓደጋ ኣብኢስዎ እዩ። ብማእኸላይ ገምጋም እቲ ቤት ጽሕፈት ድማ 9 ሚልዮን ዝበፅሑ ህፃናት ካብ ምብራቕን ደቡባውን ኣፍሪቃ ናብ ቤት ትምህርቲ ኣይተመልሱን። ብሰንኪ ለብዒ ኮሮና ቫይረስ ዝሰዓበ ድኽነት ድማ ሓያሎ ህፃናት ዝበልዕዎ ክረኽቡ ከም ዘይከኣሉ እቲ ጸብጻብ የመልክት። ብኣገላልጻቶም ወሃብ ቃል ስእነት መኣዛታት ዝጎደሎ መግቢ እውን ካልእ ሳዕብን ክህልዎም ምዃኑ የመልክቱ። We know that routine immunization rates and things like malaria access have been slashed, as I say, some by up to 20%. We know that pregnant women have a great deal more difficulty getting to... መጠን ክታበትን ኣብ ገሊኡ ድማ ንኸም ምክልኻል ዓሶ ዝኣመሰሉ ሕማማት ብሰንኪ ዝለብዒ ኣብ ገሊኡ ብ20% ጎዲሉ እዩ። ኣዴታት ክንክን ቅድመ ሕርሲ ክረኽባ ይሽገር ኣለዋ። ሓያሎ ነፍሰ ጸራት ብሰንኪ ስእነት ሕክምናን ውሸባን ዝፈጠሮ ጸገማት መይተንየን እወ ብልክዕ ክውገድ ዝነበሮ ሞት ህፃናት ርኢና ኢና ይብሉ ኤልደር። መንግስታት ንምኽፋት ኣብያተ ትምህርቲ ከቃላጥፉን ንህፃናት ውሑስ ቦታ እንኮላይ ቀረባት ማይን ጽሬትን ከዳልውን ዩኒሴፍ ይጽውዕ። ነቲ ዝረአ ሽግራት ንምቅላል ድማ ዩኒሴፍ ገንዘባዊ ሓገዝን ስነ ኣእምራዊ ምኽርን ንህፃናትን ወለዶምን ክልግስ ምዃኑ ቃል ኣትሎም። ንኮማዊ ምትሕግጋዝ ኣብ እዋን ለበዳን ንምጉዳል ምፍልላይ ህፃናትን ወለድን ንምሕጋዝ ዩኒሴፍ ክሰርሕ ምዃኑ እውን ወሲኹ ገሊጹሎ። ንሎም ዘዳልናዩ መደብ ነዚ ይመስል ነይሩ። ምሳና ስለ ዝጸናሕኩም ኣዚና ኢና ንመስግን። ብሩኽ ምሸት። ሬዲዮ ድምፂ ኣሜሪካ ኣገልግሎት ትግርኛ ብ9485 ብ12040 ብ13765 ኪሎ ሄርዝ ወይ ከዓ